ሰላም፣ እንታይ ኢና ንሰምዕ ኣለና? ኣድያም፣ ቆይ፣ ኣደላ ሓላኽ ቃስ ኢለ ሓላኽ ተካል እጋራ። ኣይነ ፈምሶም ኢና፣ ኣይንዛረብ ኢና። ክልቴና ነብሎም ከምዚ ክገብሩ ከለዉ። ኣነ ትገርመኒ ሰብ ጽቡቕ ሕቶ እዩ። ናይ ኣጋጣሚ እዩ። ቤኪ፣ ኣነስ መግለጺ የብለይን። ኩሉ ሰብ ከኣ ከምኡ እውን እዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልል። ዓይነ ስነት ከላ ተምሲለይ ዘሕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕል። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ገለገለ። እንተሞይትካ ኩሉ ዝፈትወካ፣ ከለኻ ተጸሊእካ ሰብ ከኣ ምስ እውይ ጻሕተርተር፣ እውይ ዘራጊቶ፣ እውይ ዘራጊቶ፣ ምስዚኣ ደኣ ከመይ ኢልካ እዩ ከተማ ድእቶ? እውይ ኣታ ክንደይ ድየ ገይረ ካብ ዘይሪኣ? ኣታ ትፋናጣሕ ኣላ እዚኣ። ውይ። ኣሕ። ውይ ኣቦይ እንታይ ክትረክብ? ውይ ኣቦይ እንታይ ክትረክብ? ኣታ ብዕሸላ ኢኻ ርኢኻያ ነይርካ እምበር ኣቦይ ከምዚኣ ኢላ ከላ ተትሪኣስ ኣይምእተኻንን። እውይ ወዲ ዝረኽቦ። እውይ። ኣታ! በዓላ! እንታይ መዓት እዩ ወደይ ካብቲ ኣማጻጽኣስ ኣደማምጻ? ዋ፣ ኣብ ዓለም ዘይኮንካን ግዲ? ኣታ ሓቢብቲ ንዕባ። ኣብ ዓለም ካብ ዘይበሃል ክንደይ ድየ ገይረ ዘለኹ የለኽን ዲኺ? ንዕባ። ተገደደ፣ ተገደደ። ኣቃምም ክተብልዮ ኣለኪ ትስማት ተረዲኽን? ሻቕዋይ፣ ሻቕ ወዲን፣ ሸቓቒዋ፣ መሸንቆቓ። ካብኡ ተረፈ ኸኣ ልክ ምሽ፣ በቲ ናይ ኣዴታትኪ ዝያዳይ፣ ድራረይ፣ ሓበነይ፣ ዓይነይ፣ ገለ ከምኡ ኢልኪ ክትጽውዒ ትኽእልን? በዓል ዛይድ በዓል ሓበን ደቂ መን እዮም? ኣቲ ደቂ ሰብ ኣይኮኑን፣ መማቕርቲ ናይ ኣስማት እዮም፣ መማቕርቲ እዮም። ርዳእኪ ድዩ? መማቕርቲ። መማቕርቲ ደኣ ሽጉርቲ ጻዕዳ ኣሎ። እሞ ንዓይ ጻዕዳ ሽጉርቲ ኣይክትብልኒ? ጉዕ በርበረ ኣሎ። እሞ ንዓይ ጉዕ በርበረ ኣይክትብልኒ? ሸውዓተ ቀመማት ከኣ ኣሎ። ከይዳ በል እንዳ ክልተ ኣፉ ኣነ። ካብ ኣሕምልቲ ተደሊኻ ከኣ ሰደን ኣሎ፣ በርሰሜሎ ኣሎ፣ ኣዝማሪኖ ኣሎ፣ ኩሉ ኣሎ። ኣንታ ናብቲ ጀርዲን ከኣ ኣላጊሳትለይ በል። ንዕበሊ ጀርዲን ኣይኮፈሊ ደሓን። ሓራይ ቀመመይ። እንታይ መዓት ወረደና ወዲ። ኣታ ምስዚኣስ ሓዳር ድዩ ክግበር ወዲ? ኣነስ እንታይ መዓት ወረደና ወዲ። ሓዳር ክገብር እየ ምስ። እንታይ መዓት እዩ ወደይ። ሓዳር፣ ባእ። ምስ መን ክትምርዓ? ከምኡ ደይኮነን ደሎ እቲ መደብ። ኣነ ከምኡ ኣይኮንኩን። መን ኣፍቂዱ? መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ካብ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ። ክትሽይፍኒ ኢኺ መጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ እዩ። ንዕበሊ ሸይፍኒ ጉዕዲ። ሽጉፈካ። ሸይፍኒ በሊ። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን ይመስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ባዕሎም ብጉንዱ። ንስኺ ደኣ ዘይተገጠምኪ ሓሪፍ እንዲኺ። እም? ብዘረቆት ሓሪፍ። ሓሪፍ ዘሪቓትና እታ ኣብዚ ከባቢ። ጉምናር ወይ። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቱም ሰባት። ውዲ ዘረቆት ሓሪፍ። ቴኒኒ ዓርከይ ኣባላትና ክንእክብ ኣለና። መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ስነ ጥበባዊት ሜሮን ሃይለ ምስ ኣቶ ሰናይ ተስፋይ ክብ ዝበለ ምዕርግ ዝበለ ጥምቀት ዳርጋ ሓውሲ መርዓ ኣብ ከተማ ካምፓላ ኡጋንዳ ኣሕሊፋ ኣላ። ስነ ጥበባዊት ሜሮን ሃይለ ሓንቲ ካብተን ንፉዓት ስነ ጥበባውያን፣ ብዙሓት ስነ ጥበባውያን ከኣ ኢንተርቪው ክገብሩ እንከለዉ ሽማ ብጽቡቕ ዘልዕልዋ ክትከውን እንከላ፣ ከም ተዋሳኢት፣ ከም ሞዴል፣ ከም መራሒት መደብ ኣብ ዝተፈላለየ ነገራት ትሳተፍ እያ። ኣብዚ ሕጂ ግዜ ኣብ ኡጋንዳ እያ ትቕመጥ ዘላ። ምስ ኣቶ ሰናይ ተቐማጢ ሃገረ ኖርወይ ድማ ናይ ጓሎም ናታንያ ክብ ዝበለ ምዕርግ ዝበለ ስነ ስርዓት ጥምቀት ፈጺሞም ኣለዉ። እንቋዕ ሓጎሰኩም ክንብሎም ንደሊ። ገለ ካብቲ ዝነበረ ቪድዮ ኣብ ኣርሞን ኢንተርቴንመንት ኣብ ዩቱብ ክትርእይዎ ትኽእሉ ኢኹም። ብጣዕሚ ጽቡቕ፣ ዳርጋ ሓውሲ መርዓ ማለት እዩ። ብዙሓት ሰባት እውን መርዓ መሲልኩም ብዛዕባ መርዓ ትጽሕፉ ነይርኩም ኢኹም። ብሓፈሻ ግን ጥምቀት እዩ ነይሩ። ርሑስ ጥምቀት ከኣ ክብል ይደሊ። ኣየሳእነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣድያም ቆይ ኣበል ሓላኽ ቃስ ኢለ ሓላኽ ተካል እጋራ። ኣይንፈምሶም ኢና፣ ኣይንዛረብ ኢና። ክፍት ኢና ነብሎም ከምዚ ክገብሩ ከለዉ። ኣነ ትገርመንስ እተን ናብ ናይጀርያ ዝኸዳስ ውሑዳት እየን። ሕጂ እቲ ስነ ጥበብ ብኸምኡ ስነ ቅንጥብጣብ ንብሎ። እዚ ስነ ጥበብ ኣይኮነን። ስነ ቅንጥብጣብ ኢና ንብሎ። ምኽንያቱ ነዚኦም ብናይ ቲክቶክ ብኣና እዮም ዝምርሑ። ካባና እዮም ዝወስድዎ። ሳክት ኣይኮንኩን ኣነ። እቲ ቶፒክ ካባና እዮም ዝወስድዎ። ኣነ ዝኸለምክዎ፣ ካልእ ዝኸለሞ፣ ካልእ ዝኸለሞ ካብዚ እዮም ዝወስድዎ። ስለዚ ታሪኽ የብሎም። ናብ ናይጀርያ ይኮን ናብ ካልእ ከይዱ ብመዓኮርኩም በሸሊትካ ትነጥር፣ ትጠርጥኻ፣ እንታይ ታሪኽ ኣለኪ? ምስ ናይጀርያ ዝኸደት መጠረጢያ ሕውስ ንብል ኣለና። ብክልቲኦም ፈረቕ ፈረቕ ንብላ መጠረጢ ክንቃሕወስ ንብል ኣለና። ኣብ ናይጀርያ ዝኸደት መጠረጢ ክሕወስ፣ ምሕሪእኽን መሸኒኽን ፈረቕ ፈረቕ ትብሊ። ሓጠጠው ክትብሊ ከለኺ ፈረቕ ትብሊ። በየን ከም ጠርጥለለኽ፣ በቃ መጥረጢ ክርዳእ ትስእን እዮ። ኣብ ናይጀርያ ዝኸድክ መጥረጢ ክስእን። ፈረቕ ፈረቕ እየን ንብላ። ነዚ ሕጂ ዘይምግዳስ። ከምዚ ዓይነት ሰብ እንታይ ታሪኽ ኣለክን ድኺዳ? ናብ ናይጀርያ ትኸይድ ኪዳ፣ እንታይ ከ ታሪኽ ኣለክን እዩ? ብመዓኮርክን ብመሸኒትክን ትጠርጣ መጥረጢኽን ትሓዋወስ እዚ? ዋ፣ ደቂ ዘመጥረጢ እየን ተሓዋወሰ። ኪዳ ምፋስ ደቂ ዓድና ኢና ንኸይድ። ኮፍ ኢሉ ሓሲቡ ምስ ደቂ ዓድና። እስኻትኩም ከኣ ዳውን ኣይትኹኑ። በዓል ገብረ መብረ። እንታይ ዲኹም ታሪኽ ኣለኩም ዋላ እስኻትኩም? እስኻትኩም ዳውን ኣይትኹኑ። ኮንፊደንስ ክህልወኩም። ዋ ጥራሕ ንኸይርኢ ኢና። ኮንፊደንስ ክህልወኩም ኣሎ። ንዓል ጠረይቕ። ንዓል ጠረይቕ ወጠረይቕ እስኻትኩም ከኣኒ። ማይ ቤብ። ኣንታ ቤብ ከኣ ትብሉ። ኣንታ እስኪ ኤሪትሪን፣ ኣታ ኤሪትሪን ቤብ እስኪ ትበል። ኣታ ቤብ ኣይትበሉ እስኪ። ዋይ፣ ቤብ ቤብ። ወለላይ እስኪ በል። እ? እስኪ ጓሩባይ ሳግላይ በል በጃኻ ኢልናካ። ዋ፣ ኣቲ እስኽሲ እንታይ እሞ ከረን ዓካተይ ከዘይትብሉ ቁሩብ። ዓርኮብኮባይ። Come on. Come on, baby. ፍቕርኽሲ? Okay. ዋ፣ ኣቲ ከምዚኣ ትበሃል ቃል ከይኮነ። እስኺ እንታይ ትብሊ? ዓርኮብኮባይ፣ ገመለይ፣ እንቁላሓሰይ፣ እ? ጎቦታተይ። ኣነ ክጽለል። Oh my God። ክደግመን እየ በል፣ ሓዝ ሓራይ። እሺ፣ ሓዝ፣ ሓዝ። ክደግመ እየ ከማ። ጥንቁላሓሰይ፣ ማርያም ዳዓሪተይ፣ ጅራፍየረይ፣ ፕላስተሪባይ። My goodness። ዋ፣ ደው፣ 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 ዋ፣ ዋ፣ ዋ። ጅራፍዮሪ፣ ዋ፣ ሜሪ፣ ጅራፍዮሪ፣ ዋ። ኣንቲ ጅራፍዮሪ። ጅራፍዮሪ፣ ዋ። እዋ፣ እሞ ከም እንዲኻ ደሊኻ፣ እንታይ ሃስኻ? ከም ዝተበልካ ኣይኮነን ትብለኒ። ደሓን ዝኾነ እኳ ኣይትበልኒ። ኣነ ዳ እኳ ዝኾነ ክትብልኒ እየ ዘይደለኹ፣ እንተተረዲእኪ። ዋ፣ ባዕልኻ ምሽ ደለ ኢልካኒ፣ እንታይ ሃስኻ ክልተ መልሓስ ትዛረብ? ኖ፣ ኖ፣ ብሓፈሻ እኮ ኢለ ኣነ፣ ንዓይ ደይበልኩ፣ ንዓይ ዳ እንታይ? ገዛ ሜረይ፣ እስከ እንታይ ምስ ተዛረብኩ ምስ ወዳእኩስ፣ ኣየ ሰብ ኢሎሞ። እዚ እኮ ኢና ትጸልእ በልኩስ፣ ጅራፍዮሪ ማለት እኮ ማእከል ማለት እኮ እዩ። ጅራፍዮሪ ኣብ ማእከል ዝርከብ ናይ ከረን ናተይ ማለት እኮ እዩ በቃ። ወይኔ ጉዴ፣ እኔ ተቃጠልኩ በናትሽ። ውሃ። ኣታ፣ ኣታ፣ ዋ፣ ናበይ እንታይ ዘረቡ እዩ? ተቃጸልኩ። ዋ፣ እንታይ ተቃጸልኩ ማለት? ዋ፣ ትቃጸሊ ኣለኹ፣ ሰብ ተቃጽል ምህላውኪ ኢና ጸሊእናዮ እምበር፣ ተቃጺልኪ ሰብ ተቃጽል ኣለኺ። ኤርትራውያን ቃጸሉ ከም ዘለዉ መጽናዕትታት ይሕብሩ። ጽቡቕ ሕቶ እዩ። ናይ ኣጋጣሚ እዩ። ቤኪ፣ ኣነስ መግለጺ የብለይን። ኩሉ ሰብ ከኣ ስለ ዝገለጻ ካባይ እኳ ንላዕሊ ናይ ቤኪ ዘሕዝን እዩ። ንኹሉ ኣርቲስት ከኣ ኣሕዚንዎ እዩ። ንዓይ ከኣ ብፍላይ ብዙሓት ኣርቲስት ቅድሚኣን ድሕሪኣን እውን ብሞት ተፈልዮምና እዮም። ዘሕዝን ብዙሓት፣ ብዙሓት መሳርሕትና። እቲ ኣጋጣሚ ናታ ቁሩብ ኣብቲ ንውሕ ዝበለ ዓመታት ብሓንሳብ ስለ ዝሰራሕና ከኣ እዩ። ኣጋጣሚ ንሳ በቲ ዝነበራ ናይ ሕማም ጠንቂ ሱዳን ካርቱም ምስ ከደት፣ ኣነ ከኣ ድሕሪኣ ይጸናሕ፣ ድሕሪ 8 ወርሒ ይመስለኒ፣ ተዘይተጋግየ፣ ናይ ልቢ ጸገም ጌርካ ስለ ዝተባሃልኩ ካርቱም ከይደ ተራኺብና ኔርና። ተራኺብና፣ ተመሓይሻ፣ ክልተ ሰለስተ መዓልቲ ኣዕሊልና ኣብቲ ንሳ ዝነበረትሉ ቦታ ከይደ። ምስ ተመለስኩ ኣስመራ ከኣ ሓውያ መጺኣትና፣ ኩሉ ሰብ ከም ዝረኣዮ ማለት እዩ። ምስ በጻሕክዋ ኣብ ገዛ ሽዑ፣ በቃ እሞ ናይ መወዳእታ ቆጸራ ኣለኒ፣ ክኸይድ እየ፣ ካርቱም ክምለስ እየ። ንስኻ ቆጸራ ኣለኒ ኢልካኒ ኔርካ እንዲኻ? እወ። እሞ በቃ ኣብ ካርቱም ክንራኸብ ኢና፣ ክጽበየካ እየ። ጸገም የለን፣ እወ ካርቱም ክመጽእ እየ፣ ክንራኸብ ኢና፣ ተጸበይኒ ኢና ተባሂልና ተፈላሊና። እቲ ኣጋጣሚ ኣብ ዕዳጋ ሓሙስ ማለት እዩ። ብድሕሪኡ ግን እቲ ዘይነበረ ነገር፣ እቲ ኣጋጣሚ ክኸውን ዘይነበሮ ሕማቕ ኣጋጣሚ ተፈጢሩ፣ ወይናረግ ተጎዲኣ ማለት እዩ። ብድሕሪ ኣነ ኣብ ኣሜሪካ እየ ከይደ። እቲ ናይ ሱዳን ዝነበረ መገሻ ፍቓድ ኣምላኽ ኮይኑ ናብ ኣሜሪካ ኮይኑ፣ ሳብ ኣሜሪካ እቲ ሕክምና እናተኸታተልኩ እዩ ናይ ወይኒ መርድእ ሰሚዐዮ ማለት እዩ። ሕጂ እታ ዘረባ ብዝነይ ትመጽእ፣ ይጽበ ኣለኹ እያ ትብል፣ ክጽበየካ እየ እያ ትብል። ሕጂ ኣብኡ ከለኹ ኦርጋን ገይረ ፈቲነያ ነይረ፣ ይጽበ ኣለኹ ምሽ ኢልክኒ፣ ተገርሄስ ኣደናጊርክኒ ገለ እያ ትብል መስለኒ እታ ክስታይ። ሽዑ ጽሒፈያ ኣጋጣሚ ኣብ ኮሎምቦስ ኮይነ ግን ኣይረኸብኩን። ሽዑ ከኣ ምስቲ ሽዑ ዝነበረ ስንባደ ገለስ ናብ ምድራፍ ኢልካ ኣይትሓስቦን። ግን እሞ ኩሉ ግዜ ምሳይ ኣላ እታ ደርፊ ኣጋጣሚ። ኣታ እንታይ እዩ ኣጋጢሙ? ምሳኹም እንዴ? ዘይትሕኪኒ? ኣንታ እዞም ቆልዑ ከጸልሉኒ እዮም። ዋታ ዘይትሕኪኒ? ጀምር እሾኽ። ንስኻ ዛረብ። ሓሚ ንዛረብ ቅድም። ንዓይ ፕራንኪ ወላ ገለ መለ ምስ ትብሉኒ ዝገብረኩም እንዴ ዘይፈልጥ። ምኽንያቱ ምስ ሓደ ናይ ባራ ሻና ጨረምኩ ኢኹም ጸዊዕኩምኒ። እቲ ኣብ ባራ እዩ ዝፈላለ እምበር ዘይንስኽስ ናይ ባራ ኢኺ። ናይ ባራስ ምስ ናይ ባራ ጽኒሕ ኢኺ። ንሱ ድዩ ወላ ካልእ ኣለኩም እዩ? ኣነ ዝኾነ ነገር ኣጋጢምዎም ከይከውን ኢለ ብዘይ ልበይ ዝመጻኹ ገድድ። ኣብ ሕሳብ ዳ ምሽ ልቢ የብላን ነይራ። ካበይ ዳ ረኺብኪ? ያ እንታይ እዚ? ፈትያ እባ። መዋዕልተይ ከመይ ውዒልኪ? ሓድሽ ነገር እንተለኪ፣ ሕጂ እስከ ሃብኒ፣ ከም ዘሎ በልኒ። መዋዕልቲ፣ መዋዕልቲ፣ መዋዕልቲ። ሚልካ፣ እንኳዕ ተወለድኪ። ነፍቅረኪ ኢና። እዚኣ ሰንሰለት እያ። ናይ ጓዕልኪ ንዓቕያ። ኣቲ ሚልካ ኣይትብከይ ባ፣ ተሐጎስ ኢልና እኮ ኢና። ሰብ ዳ ሳፕራይዝ እንተጌርካዮ ይበኪ ከይከውን። ሎሚ ዕለተ ልደትኪ፣ ቅድሚ ሕጂ ምስ በርዘይ ገለ ክትብሊ ዘይሰማዕክስ ዝተወለድኩ ኮይኑ ይስምዓኒ ነይሩ። ሚልካ፣ ምሽ ህያብ ሂብናኪ። እወ ሂብኩምኒ። ልዕሊ ማንም ነገር ዝዓቢ ህያብ። ካብ ማንም ሰብ ዘይረኸብክዎ ህያብ ጥራይ ዘይኮነ እንኮላይ ፍቕሪ ኢኹም ሂብኩምኒ። እሞ ንስኺ ከኣ ብሓንቲ ህያብ ሃብና። ንዓኹም ዝበቅዕ ህያብ እሞ ካበይ ክረክብ እየ እምበር ደስ ምበለኒ። መስተ እባ ግደፍዮ። ተፍቅርና ተኾንኪ መስተ ገዲፍኪ ተመርዒኺ ናብራኺ ግበሪ። በጃኺ ስምዕና። ጽባሕ በይንኺ ከይትተርፊ፣ ከይጽመወኪ። ንዘረባ ስቕ ኢልኪ ኣለዕካ። ሚልካ ኣይትብከይ ባ። ግደፋ ይንፈሰላ። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባትሲ ኣብቲ ዝሓሸ ቦታ በጺሖም እናተባህሉስ፣ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ፣ ንስኻ እንታይ ትብል? ባእ፣ ኣታ ተኾይኖም፣ ኣታ ቁሩብ ኣነስ ኣብኣ ተዝህሉስ፣ ቁሩብ ከምዚኣስ ምገበርኩ ነይረ፣ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ፣ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን፣ ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ፣ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም፣ ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም? ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕና። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ዋይ ማሾ፣ ጽንሒ በል፣ ጽንሒ፣ ጊታረይ ክቕርባ ክንደርፍ ጽቡቕ ጌርና። ናፊቐኪ እንዲየ ቀንየ፣ ከይተረፍኪ ቀኒኺ። ንኺድ በል ንድረፍ ዝሓፍተይ፣ ሰይ። ሰይ። እንዲ ድሊ እንዲ። እንዲ ድሊ እንዲ። እንዲ ድሊ። መኪና ከይሃርመኺ። ቲዲ። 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 ኣቲኺ ዶ ገዛ? ቀጽሊ ማሹ፣ ቀጽሊ። እንተ ዓብየኽኒ ምሸቴ፣ ምሸቴ፣ ተውሰይ ገረሸተቴ። እንዲ፣ እንዲ፣ እንዲ። እንተ ዓብየኻኒ ምሸቴ፣ ምሸቴ፣ ተውሰይ ገረሸተቴ። እንዲ፣ እንዲ፣ እንዲ። ለይ፣ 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 ለይ። ኡይ። ዕልልልልልልልል። በቃ ዓበይቲ። ኣቲ ኸመይ ኣለኹ? ነጉድ፣ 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 ነጉድ። This is my Africa, my country, me. English. Music. ደርፊ ዓድና። What happened? Why you down, down my bio? Huh? My bio? ዩቱብ ከፊታ ኣላ እሞ ሳብስክራይብ ግበሩ ትብል ኣላ። ማሸልኩም ሳብስክራይብ ግበሩ። ኣኹም ዞም ኣሕዋተይ ክትደርፈልና እያ፣ ክትደርፈልና እያ። እወ። ሳብስክራይብ ግበሩ ልክኦም ሓፍተይ። ድረፊ ጥራይ፣ ድረፊ ሓንቲ ንመጥረሻ። Why you me down? እወ፣ ደሓን ድረፊ። What? ነ? What? Me? I have. This is Africa. Me, me. Yes. Like, share. What happened? Why you up? Why follow me? I have follow me. Okay? You have my follow me, my TikTok, my. ኦኬ፣ ኦኬ፣ ኦኬ። Huh? Bye. ኦኬ፣ ኦኬ። Yeah. You understand? ኦኬ። That is true. Guys. Yes, yes, yes. Yeah. Please, come. Yes. Follow. Yes, yes. Continue, continue music. English me? Music, yeah. I have good idea. Good ምስሓቅ። 20 ዓመት ዝዓቀበተን እንግሊሽ ተውፅና ኣላ ኣብ ኣሜሪካ ኮይና። ላ? ያ። ድረፊ። Okay, guys. ኦኬ፣ ኦኬ። What happened? Everybody, I have follow me. Yeah. እሺ፣ ቀጽሊ። My bio. ደሓንተን እንግሊሽ ንኻልእ መዓልቲ ኮና ክንሕማቅ ግዜ። Like, I have share. Please. Okay, guys. ኣንቲ ድረፊ። ዓቢኽኒ ምሸቴ። ቲድልዲ። ምሸቴ። ቲድልዲ። 01 ይከይደ ስኽትቴይ። እንዲ ድልዲ እንዲ። ኣስረፍ መጸባበቂ ወሲኸሉ፣ ኣዳም ብኣይ ገረሙ ሃነን ኢሉ። ትረፍ ዶ መጸባበቂ ወሲኸሉ፣ ኣዳም ብኣይ ገረሙ ሃነን ኢሉ። ስለዚ ሜክኣፕ፣ ሂማን ሄር፣ ገለገለ ትገብራሲ ንወዲ ጽቡቕ ኮንክን ንኽትረኣዮ እዩ ማለት እዩ። ኣይ፣ ኣነ እኮ ነብሰይ ኢለ ሜክኣፕ ገለ መለ ዝጸባበቕ እምበር ወዲ ንኽርእየኒ ኢለ ኣይኮንኩን። ሎቕማጽ ሓሳዊት። ህይወት እኮ ረብሓ እዩ። ተረብሓሲ ቅጥዒ ክህልዎ ኣለዎ። ካብ ረብሓ ዝወጽእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንራእሱ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምጽ፣ ናይ ሰብ ኣይንውሰድ፣ ሰብ ሓሲና ኣይንባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረቦ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎምሲ ናይ ትራፕ እንተሰደዱልና ኢልና ኢና እምበር እወ። ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ይፈልጡ። እወ። ተዋስኦ ረብሓ እዩ። እወ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር፣ እዘን ዓበይቲ መንግስታት እውን ዝመጻኻ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየና ኣይኮነን። ወርቂ ደልየን ገለ ኢሉ ክነግፍዖ የብልናን ኣብ ካልእ ጉዳይና ከይንኣቱ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽብቡልካ ዘይክውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ ኣየምህረካ። በቃ ኣብ ርእሲ ተምፅኦም እቲ ርእሲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በጋባብ። ሰብ ካይዓመፅካ፣ ሽም ሰብ ካየካፋእኻ። Hi! I'm fine, I'm fine. Are you good? Yeah, I'm good. You okay? I'm okay, I'm okay. Are you? በቃ፣ በቃ፣ በቃ። ትደርፍ ገለ ከይትብለኒ። እዚ መድረኽ ናይ ድሌት ምዃኑ ፈሊጥካ ኣለኻ ምሽ? No, man. ኣነ እዚ ገለ ዓይነት ናይ ስነ ጥበብ ዓቕሚ፣ ናይ ግጥሚ፣ ናይ ዜማ ዓቕሚ ከመይ ገይረ ኣብዚ ዘይጠቅም መድረኽ ከውዕሎ? ሶሪ፣ ኣይገብራን እየ። Guys, let's go! እንታይ ዓይነት ሙዚቃ ይውላዕ? ኣለን ናተይ። ኣብ ውሽጢ ኣለን። Take it easy. Sorry. ጀምር። One, two, three. ትም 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 ትም። Everything. Oh, oh, this is oh, this is so together. Wanna see you. Oh, hey, are you okay? Oh, so that's why I break away, breathe, hey, higher. Butterfly, oh, and higher. No single of anything to simply I oh so. Oh, everything girl is higher. No single of anything to simply. Facebook. Hi, ኣቤለይ። How are you? ኣቤለይ። ኣይፈለጥኩን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ፣ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክሊ ጻዕዳን ጸሊምን ናይ ዘበን ፈርዖን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርዖን። እሳ ናይ ሻሙናይ ክፍሊ ተማሃሪት ከለኹ ዝተሰኣልክዋ እያ። ክፈትዋ መዓት እየ። That's why ከኣ ሰዲደልካ። ኣነ እውን ልክዕ ከማኺ እየ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክዕብየኪ እዩ። It's good! Fantastic! ንኽንመራዖ ክፈቕዱልና እዮም ማለት እዩ፣ ኣቤለይ። ጥዕሽረ፣ ኣቲ ፋዘረይ እኮ ምርዑው እዩ። ማለተይሲ፣ ማዘረይ፣ ኣደይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ያ፣ ንሕና ናትና ንገብር፣ ንሶም ናቶም ኣለዎም። ኣታ ኡይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ፣ ከይትደግሚያ እዛ ዘረባ፣ ካልእ ሰብ ከይሰምዐኪ ከይትደግሚ። ዋይ፣ ዋይ ዘይደግማ? You are my fiancé, okay? ንስኻ እኮ ሕጹየ ኢኻ ንዓይ። ይደግማን ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። ርድእኒ፣ ዘይትርድእኒ ላለት ክትበኪ ከላ፣ ዘይትርድእኒ ክትብል ከላ እዩ ልረኣየኒ። ኣነለ ኣብ ደገ እንዳሃለኹ፣ ድምፂ ክኾና ላተገበአኒ ላሃለኹ፣ ክሕግዛ ላተገበአኒ ላሃለኹ፣ ኣነስ ንምንታይ እየ ደይሕግዛ እየ ኢላ። ኣብ ድሕሪት ኣለውን እዮም ኣሕዋተይ ኢላትኒ። ኣብ ሳብያ፣ ስምኩምን ዓድኩም። ሕዚ ኦል ናይት ስለለየላ እያ፣ ባዕላ ክስጋብ ትድውለለ እየ ክፅበ እምበር ኣብ ድሕሪት ኢጋማ ቤተሰብ እውን ኣለውኒ እዮም። ኣሕዋተይ፣ ቤተሰብ፣ ደቂ ሓትነታተይ እውን ኣለዋኒ እየን ኢላትኒ ኣላ። ስምኩም ሒዘ መፅየ ክነግረኩም እየ፣ ናታትኩም ቤተሰብ ስለዝኾነት ክትሕግዝዋ ወይም ደሞ መፍትሒ ክትፈጥሩላ ተስፋ ይገብር። ኣነ ከዓ ዓቕመይ ፈቲነ እያ። ብኣምባሲ ቅድሚ 2 ወርሒ ድዩ ነይሩ? ቅድሚ 2 ወርሒ ኣከባቢ እያ እዛ ቆልዓ። 9 ወርሒ የገልግል ኣላ ኣብቲ ዓረብ። ካብኡ ቅድሚ 2 ወርሒ ደዊላትለይ። በቃ በኽያ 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 ልክሽ እንድሕር ናዚ ኤምባሲ ስልኪ ስለ ዝነበረኒ ደዊለሉ። ኣብዚ ኤምባሲ ትሰርሕ እኒኦ። ደዊላ ከምዚ ከምዚ ዝበለት ቆልዓ እኒኣስ እንታይ ከምዚ ፀገም በፂሕዋ ገለ ይብሎ፣ ኦሮሞ እዩ። እንደዛ ከሆነማ ልኮሽን ላኪልኝ በልያና፣ ልኮሽን ላክልኝ በልያና፣ ብድሕሪኡ ብልኮሽን ሽርጣ እዮም ዝኸድዋ እምበር እዚኣ ምንም ክገብራ ኣይክእልን እየ ኣነ ኢለኒ። ካብኡ ቆልዓ ስልካ፣ ደረቕ ስልካ ኣሕዲጋታ፣ ዋትስኣፕ የብላይ፣ መሰንጀር የብላይ፣ ፌስቡክ የብላይ፣ ኢሞ ጥራሕ ንዓዲ ቤተሰብ ክተደዋወል ኢላ ኢሞ ብቻ እያ ሂባታ። ኢሞ ጥራሕ ምስ ሃበታ ብታ ኢሞ እያ ትድውለለይ ወይም ሪከርድ ትገብረለይ ነይራ። ካብኡ ሕዚ እንታይ ኢላትኒ፣ ፖርትማልታት ኣከባቢ ትማሊ ብኡ ስርዓል እውን ምስ ብዙሓት ኣሕዋተይ ኣብዚ ኮይነ እውን ምስ ብዙሓት ኣውጊዕና ኢና። ኣብ ኩሉ ገዛ ከምኡ ከም ዘሎ፣ ብዙሕ ገዛ ከምኡ ከም ዘጋጥም ኣውጊዐናን እየን ኣሕዋተይ፣ ዓበይቲ ኣሕዋተይ፣ ዓበይቲ ብዙሕ ኣብዚ ዓዲ ብዙሕ ዝረኣያ፣ ብዙሕ ዝገበራ፣ ከመይ እዩ እንታይ እዩ ኩሉ ኣውጊዐናን እየን ኣብዚ ዓዲ። ብኡ ልመፀ ማለት እዩ። እዛ ቆልዓ እንታይ ትብለኒ፣ ዜዱ ዜዱ ኢላትኒ። ዋላ ይሙትዋ ሪከርዲ ከይትገብሪ ወይም ደሞ ከይትድውልለይ ኢላትኒ። ዋ፣ እታ ኮይንኪ ኢለ ምስ ፀሓፍኩላ ፅሑፍ ኣይትገብርንስ። ላላ መተርጎሚ ስለ ዘለዋ እዛ ሰበይቲ ተተርጉሞ ስለለላ ልፀሓፍክዎ ሪከርድ ልገበርክዎ ተተርጉሞ ምፅሓፍ ኣይትኽእልን እያ እታ ቆልዓ። ልሊ ሪከርድ ልገበርክዎ ተተርጉሞላ ልተናገርክዎ ብትርጉም ገይራ እንዳሰምዐትኒ እያ። በቃ ዝኾነ ይኹን ዓይነት ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎም። ሰሚዕና እምበር ያኽ፣ እለ ኣምረካ ሰንቕ ኣምረካ ከማን ያኽ። እምበር ሰላልኩም ኣታ። እንታይ ኢልካ? እለ ኣምረካ ሰንቕ ኣምረካ። ኣቴኒ ንዓከይ ቀባሪ ዳ ቤተይ ትስእን መዓት ካስትመር እንድዮም ዘለውኻ። ደፋናይ፣ ደፋናይ ዳ መዓት ክመጻካ እዩ። ሽማግለ ኢኻ ስኢንካ ዘለኻ ሕጂ። ሽማግለ ወያ። እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ። ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ። ብጣዕሚ እየ ዝፈትየኩም። ኣብዚ ቦታ እዚ፣ እዚ ቻናል እዚ ኣብዚ ስለ ዘብጻሕኩሞ ብጣዕሚ እየ ዘኽብረኩም ደቂ ዓበይቲ። ፒስ ኣውት።